ኣሰይ፣ ኣሰይ ኣሰና፣ ህዝበይ፣ ኳዕ ውሉድካ ኾና። ኣሰይ፣ ኣሰይ ኣሰና፣ ህዝበይ፣ ኳዕ ውሉድካ ኾና። ኣካልካ ምዃነይ ተሓቢነ ኣነ፣ ኣፍ ልበይ ነፊሐ ኣይፈልጥን ደኒነ። ስመይ እናሓተቱ ኤሪትራዊ መልሰይ፣ ሕቑፍኻ ረኺባ ተፈሲኻ ነብሰይ። ኣሰይ፣ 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 ኤሪትራዊ ምዃን ባህለዋ ነብሰይ። ኣሰይ፣ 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 ዘርኻ ምዃና ኣኹሪዕዋ ነብሰይ። ኣሰይ፣ ኣሰይ ኣሰና፣ ህዝበይ፣ ኳዕ ውሉድካ ኾና። ኣሰይ፣ ኣሰይ ኣሰና፣ ህዝበይ፣ ኳዕ ውሉድካ ኾና። ኣገናዕ ዘበለ ዘኹርዖ ስራሕካ፣ ይግባካዩ ማስ በዚሑካ። ብርኻውኻው ኢሉ ሎሚ ጸገምካ ዓሪቡ። ሰላም ኣብ ኩሉ ኩርናዓት ዓለም ብምዃን መደባት ቴሌቪዥን ኤርትራ ኣብ ምክትታል ትርከቡ ዝኸበርኩምን ዝኸበርክንን ተዓዘብቲ፣ ኣብ ኬንያ ክካየድ ኣብ ዝቐነየ ሻምፒዮን ኣፍሪቃ ተሳቲፋ ድሙቕ ዓወታት ሒዛ ዝተመለሰት ሃገራዊት ጋንታ ብሽክለታ ኤርትራ ሎሚ ኣብ ሰዓታት ቅድሚ ቀትሪ ኣብ ኣስመራ ተመሊሳ ኣላ። እዛ ሃገራዊት ጋንታ ኣብዞም ክካየዱ ዝቐነዩ ናይ ሓሙሽተ መዓልታት ውድድራት ሻምፒዮን ኣፍሪቃ ብኩሉ ዓይነት ጾታ ኣዝያ ደሚቓ እያ ወፂኣ። እዛ ሃገራዊት ጋንታ ሸውዓተ ወርቂ፣ ሓሙሽተ ብሩር ከምኡ ድማ ኣርባዕተ ነሓስ ብምዕታር ብድምር 16 መዳልያታት ሒዛ እያ ናብ ሃገራ ተመሊሳ ዘላ። እዚ ኣሃዝ ድማ ነቲ ኣብ 2022 ኣብ ግብፃዊት ከተማ ሸርማሻ ተኻይዱ ኣብ ዝነበረ ሻምፒዮን ኣፍሪቃ በዚ ሃገራዊት ጋንታ ተታሒዙ ንዝነበረ ናይ 15 መዳልያታት ክብረ ወሰን ሴራቶ ናብ ሃገራ ተመሊሳ ኣላ። ብዘይካዚ ሄኖክ ሙሉ ብርሃን ምስ ጋንቱ ኣስታና ንዝነበሩ ክልተ ዓበይቲ ውድድራት ሰሪዙ ተልእኾ ህዝቡን ሃገሩን መንግስቱን ንምዕማም ናብ ኬንያ ተጓዒዙ ንሳልሳይ ግዜኡ ድማ ሻምፒዮን ኣፍሪቃ ብምዃን ናይ ፈለማ ተቐዳዳማይ ብምዃን ክብረ ወሰን ጨቢጡ ኣሎ። ብዘይካዚ ሄኖክ ሙሉ ብርሃን ን3 ዓመታት ኣከታቲሉ ሻምፒዮን ኣፍሪቃ ክኸውን ዝበቕዐ ናይ ፈለማ ተቐዳዳማይ ብምዃን ኣብ ታሪክ ሽሙ ብወርቂ ቀሊሙ ኣሎ። ሃገራዊት ጋንታ ኤርትራ ኣብዞም ናይ ሻምፒዮን ኣፍሪቃ ውድድራት ብድምር 1014 ናይ UCI ነጥቢ ሒዛ እያ ናብ ሃገራ ተመሊሳ ዘላ። እዛ ድሙቕ ዓወታት ሒዛ መፂኣ ዘላ ሃገራዊት ጋንታ ብሽክለታ ኤርትራ ኣብዚ እዋን እዚ ካብ ሰዓት እዚ ጀሚራ ድማ ብስነ ጥበባዊ ስራሓት እናተኣልየት ናብ ውሽጢ ከተማ ኣስመራ ብምእታው ሓጎሳ ምስ ደገፍቲ ክትጽምብሎ እያ። መደብና ጅማ ጀሚሩ ክሳብ ዝፍጸም ክትከታተሉና ብክብሪ ይዕድመኩም። ኣብ ኬንያ ክካየድ ኣብ ዝቐነየ ውድድራት ሻምፒዮን ኣፍሪቃ ብክልቲኡ ጾታ ድሙቕ ዓወታት ዘመዝገበት ሃገራዊት ጋንታ ብሽክለታ ኤርትራ ሎሚ ሰሉስ 15 ጥቅምቲ ኣብ ሰዓታት ንግሆ ናብ ሃገራ ኣብ ዝተመልሰትሉ ህዝባውን ወግዓውን ኣቀባብላ ተገይሩላ። እዛ ሃገራዊት ጋንታ ኣብቲ ካብ 9 ክሳብ 13 ጥቅምቲ ኣብ ከተማ ኤልዶሬት ኣብ ዝተኻየደ መበል 12 ሻምፒዮን ቅድም ብሽክለታ ኣፍሪቃ ብሓሙሽተ ጋንታታት ምስታፍ ድሙቕ ዓወታት እያ ተጎናጺፋ። ብዘይካ ፕሮፌሽናል ተቐዳዳማይ ሄኖክ ሙሉብርሃን ንዝተረፉ ኣብ ውድድራት ዞባ ማእከል ዝቀዳደሙ ኣብ መሳርዓ ሓቒፋ ናብ ኤልዶሬት ኬንያ ዝተጓዓዘት እዛ ሃገራዊት ጋንታ ኣብዚ ውድድር ሸውዓተ ወርቂ፣ ሓሙሽተ ብሩርን ኣርባዕተ ነሓስን ብድምር 16 መዳልያታት ብምዕታር ነቲ ኣብ 2022 ኣብ ግብጻዊት ከተማ ሸርም ኣል ሼክ ብ15 መዳልያታት ሒዛቶ ንዝጸንሐት ክብረ ወሰን ባዕላ ኣመሓይሻቶ እያ። ብዘይካዚ ኣብቲ ልዑል ትጽቢት ዝተገብረሉ ናይ ጽርግያ ውድድር ሻምፒዮን ኣፍሪቃ ኣባል ሃገራዊት ጋንታ ብሽክለታ ኤርትራ ሄኖክ ሙሉብርሃን ሻምፒዮን ኣፍሪቃ ክኸውን ድሕሪ ምብቅዑ ኣብ ታሪኽ ናይቲ ውድድር ናይ ፈለማ ተቐዳዳማይ ንሰለስተ ዓወታት ሻምፒዮን ኣፍሪቃ ከመዝግብ ዝበቕዐ ተቐዳዳማይ ብምዃን ክብረ ወሰን ሒዙ እዩ። ሄኖክ ኣብዚ ውድድር ክሳተፍ ዝኸኣለ ነቲ ጋንትኡ ሰሪዓትሉ ዝነበረት ጃን ፒየሞንቴን ኤል ሎምባርዲያን ዝኣመሰሉ ዓበይቲ ውድድራት ሰሪዙ እዩ። ሄኖክ ንእምነት ጋንትኡ ከየዕበረ ድማ ነታ ኣብ መሳልል ደረጃታት ወርልድ ቱር ኣብ መወዳእታ ደረጃ ትርከብ ኣስታና 250 ናይ UCI ነጥቢ ብምብርካት እታ ጋንታ ኣብቲ ዝለዓለ ዲቪዥን ቅድድም ብሽክለታ ንምጽናሕ ኣብ እተካይዶ ዘላ ጻዕሪ ዋሕስ ኮይንዋ። ኣብ ዝሓለፉ 14 ውድድራት ሻምፒዮን ኣፍሪቃ ሃገራዊት ጋንታ ብሽክለታ ኤርትራ ብመንገዲ ተቐዳደምታ ኣብ 10 ውድድራት ተዓዊታ እያ። ብደረጃ ዓለም ንናይ ኣህጉራዊ ውድድር ከም ናይ ኤርትራ ጸብለልትነት ዘርኣየት ሃገር የላን። ብዘይካዚ ሃገራዊት ጋንታ ብሽክለታ ኤርትራ ኣብዚ ውድድር ካብ ኩለን ሒዛተን ዝተጓዕዘት ሓሙሽተ ጋንታታት ብድምር 1014.33 ናይ UCI ነጥቢ ከተዋህልል በቒዓ እያ። እዛ ብንኣሽቱን ተካእትን ተቐዳደምቲ ተወኪላ ድሙቕ ዓወታ ዝሓፈሰት ሃገራዊት ጋንታ ብሽክለታ እያ። ሎሚ ሰሉስ ኣብ ሰዓታት ቅድሚ ቀትሪ ዓወታ ምስቲ ሓላፍነት ኣሰኪሙ ዝለኣኻ ህዝቢ ንምጽምባል ናብ ሃገራ ተመሊሳ። እዛ ሃገራዊት ጋንታ ኣብ ኣህጉራዊ መዓርፎ ነፈርቲ ኣስመራ ኣብ ዝኣተወትሉ፣ ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለን ኣካየድቲ ፌደሬሽን ብሽክለታ ኤርትራን ኣኽሊል ዕምባባ ብምብርካት ናይ እንቋዕ ደሓን መጻኹም መልእኽቲ ኣሕሊፎም። ጋንታ ኣግማል ቀይሕ ባሕሪ ካብ ኣህጉራዊ መዓርፎ ነፈርቲ ኣስመራ ተበጊሳ ናብ ቤት ጽሕፈት ፕሬዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ እያ ናብ ዓዲ ሃሎ ኣምሪሓ። ፕሬዚደንት ኢሳያስ ኣፈወርቂ ንኣባላት፣ ኣሰልጠንትን ኣካየድትን ናይታ ሃገራዊት ጋንታ ኣብ ዓዲ ሃሎ ኣብ ዝተቐበለሉ፣ በቲ ዝተመዝገበ ዓወት የውሃንኡ ንመላእ ህዝቢ ኤርትራ ድሕሪ ምግላጽ፣ ኣብ ኩሉ ዓይነታት ስፖርት ተወዳደርቲ ጥራይ ዘይኮኑ፣ ሰዓርቲ ስፖርታውያንን ብብዝሒ ዓይነትን ንምፍራይ ብዕቱብ ክስራሕ ተላብዩ። ኣምባሳደር ዘመደ ተኽለ ብወገኑ፣ ተመዝጊቡ ዘሎ ዓወት ውጽኢት ናይቲ ብህዝብን መንግስትን ኤርትራ ክግበር ዝጸንሑ ደገፍን ምትብባዕን ከም ዝኾነ ብምጥቃስ፣ ኣብ መጻኢ ብዝለዓለ ከም ዝቕጽል ጽኑዕ እምነቱ ገሊጹ። ኣሰልጠንትን ተቐዳደምትን ብወገኖም፣ ስለቲ ዝተገብረሎም ድሙቕ ህዝባውን ወግዓውን ኣቀባብላ ብምምስጋን፣ ብህዝብን መንግስትን ብሓፈሻ፣ ብፕሬዚደንት ኢሳያስ ድማ ብፍላይ ዝግበረሎም ደገፍን ምትብባዕን፣ ነቲ ናይ ምስዓር ስነ ልቦናኦም ተወሳኺ ድርዒ ስለ ዝኸውን፣ ኣብ መጻኢ ስሞምን ስም ሃገሮምን ንምኹላዕ ዘለዎም ድልውነት ኣረጋጊጾም። ብድሕሪ እዚ፣ ሃገራዊት ጋንታ ብሽክለታ ኤርትራ ኣብ ቀንዲ ጎደናታት ከተማ ኣስመራ ድሙቕ ህዝባዊ ኣቀባብላ ተገይሩላ። ጅግና ወሊዳ ታሪኽ ትደግም። ኣብ መወዳእታ ምስ ኣሰልጠንትን ዕዉታትን ተቐዳደምቲ ኣባላት ሃገራዊት ጋንታ ኤርትራ ዘካየድናዮ ሓጺር ዕላል ቀጺሉ ክቐርብ እዩ። ምክትታልኩም ክትቅጽሉ ብኽብሪ እዕድም። መጀመርታ ስመይ ሱዛና ፍስሃ እበሃል። ሻምፒዮን ኣፍሪቃ ብጣዕሚ ጽቡቕ ነይሩ። ማራ ፈትየዮ፣ ደስ ዘብል ካብ ቦታ ወላ እቲ ውድድር እውን ጽቡቕ ነይሩ። ኣብ ጋንታ ውህደት ብጣዕሚ ጽቡቕ ነይርና። ካብ ኤርትራ ጀሚርካ ማለት እዩ። ስምረት ነይሩ፣ ፍቕሪ ነይሩ፣ ብጣዕሚ ጽቡቕ። ፍቕሪ እዩ ኸኣ ከምዚ ጌርና ዓወት ክነምጽእ ዝገበረና ማለት እዩ። እቲ ምድላው ብጣዕሚ ጽቡቕ ነይሩ። ክሳብ ሰለስተ ሰሙን ዝኸውን ነይርና ማለት እዩ። ውህደት ነይሩ፣ እቲ ኣብ ትሬንና ብጣዕሚ ጽቡቕ ነይሩ። ጽቡቕ ጌርና ስለ ዝተዳለና ኸኣ ዕዉታት ጌርና ወጺና ማለት እዩ። ደረጃና ብጣዕሚ ጽቡቕ ኣሎ። ብፍላይ ሻምፒዮን ኣፍሪቃ ሕጂሲ ኣብ ጋና ጌሸ ከለኹን ሕጂንሲ ብጣዕሚ ጽቡቕ ኣሎ ማለት እዩ። ዝበርትዓ ሳውዝ ኣፍሪቃ እየን ነይረን። ሳውዝ ኣፍሪቃ ኸኣ በቃ ብጣዕሚ ጽቡቕ ኣለና ንሕና። ናብ ደረጃአን መጺናስ ክንስዕረን ጀሚርና ማለት እዩ። ጽቡቕ ኣሎ። እንድዒ ኣብዚ ከምዚ ምትላኽ ዝዓይነት ኣሎ መስለኒ ይብል። ኣብኡ ግን ማልያ ናይ ሃገራዊት ጋንታ ምስ መለስካስ ገለ ነገር ይስምዓካ እዩ። ብኸምኡ ይብል ኣነ። ብጣዕሚ ጽቡቕ ነይሩ ጸወታ። ከምዚ ኬድና ክንዕወት ኣብ ዝተዳለናሉ እንዲና ኬድና። ህዝቢ ኤርትራ ከኣ ብጣዕሚ ጽቡቕ ተቐቢልና ኣብ ኤልዶረንት ምስ ኣተና። በቃ ኩሉ ጽቡቕ እዩ ነይሩ። ህዝቢ ኤርትራስ ኣይተጋደፈናን። ብጣዕሚ ፍሉይ ካብ ኩሉስ፣ እተን ተጻወትቲ ብቕዓት ኣለወን። ሓይልናስ ርኢና መጺና ኣብኡ። ብጣዕሚ ጽቡቕ ዓወት ኢና ርኢና። ኩሉ ምኣተናዮ ነይርና። ሕጂ እውን በቃ ዝለዓለ ደረጃ ርኢና፣ ብቕዓት ርኢናስ ተሸሊምና ክንመጽእ ሽሩ ኣብ ዝመጽእ ማለት እዩ። እምበር ጽቡቕ ነይሩ እቲ ጸወታታት ኩሉ። ካብ ኩሉስ ኣብዚ ንዝውሮ ግዜን ኣብኡንስ በበይኑ ግዜና ኣመሓይሽና። ኩሉ በቃ ተቐይርና ኢና መጺና ዘለና። በቃ እታ ዘላትና ኣነስ ከርእያ ኣለኒ ወጽየ። ክሓብእሲ የብለይን። እዚ ንስፕሪንት ክኾነኒ ገለ ኢልካስ ክትዕቅብ የብልካን። እታ ዘላትካስ ክተርእያ ኣለካ። እሱ እዩ ኸኣ ሃሲና ኣብ ቻምፒዮን ኣፍሪቃ ከይድና ዘዕወትናሉ ምኽንያት። ኣብዚስ በቃ ናይ ዘለናስ ኣይንጻወትን ኢና። ቻምፒዮን ኣፍሪቃ ግን ኤርትራ ዕጥቂ ስለ ዝገበርና በቃ ፍሉይ ዓወት ኢና ርኢና መጺና። ብጣዕሚ ጽቡቕ፣ ካብ ኣሰልጠንትና ጀሚርካ ቸክሊስታና ማሳጅ ዝገብረልና ብጣዕሚ ጽቡቕ ምድላው እዮም ገይሮምልና። በቃ ካብዚ ጀሚርካ ክሳዕ ኣብኡስ ክሳብ ሕጂ ስቲል ኣይተጋደፍናን። ማራ እዮም ምድላው ገይሮምልና ማለት እዩ። ኣብዚ ንኽንበጽሕ ከኣ ሳልኦም ሳላ ኣምላኽ ማለት እዩ ኣብዚ በጺሕና። ኣምላኽ ይመስገን ብጣዕሚ ጽቡቕ። መጀመርታ ቴንኪው ነዚ ዕድል እዚ ብምሃብኩም ማለት እዩ። ኣዝየ እየ ዘመስግነኩም። ምቕጻል ሻምፒዮን ኣፍሪቃ ብጣዕሚ ጽቡቕ። ፈለማይ ጁኒየር ሃገራዊት ጋንታ ኤርትራ ወኪለ ከይደ ማለት እዩ። ብጣዕሚ ጽቡቕ። እወ፣ ሓቂ ከምዚ ዝበልካዮ እያ ልክዕ። ቅድሚ እዚ ዳርጋ መብዛሕትኦም ፕሮፌሽናል እዮም ዝጎሽዎ ነይሮም። ሕጂ ግን ብፍልይ ዝበለ እንትርፎ ሜሮን ተሸመ ማለት እዩ፣ ከምኡ እውን ሄኖክ ሙሉብርሃን፣ ካልእ ኩሎም ናይ ውሽጢ ዓዲ እዮም። በቃ ብጣዕሚ ጽቡቕ ከኣ ኩላህናስ እንዴ ካብቶም ፕሮፌሽናል ኣይሓመቕናን። ከማን ካብቲ ዝነበረ ናይ ቅድሚ ዓመስ ተሰይሩ እቲ ሪከርድ መጺኡ ማለት እዩ። እዚ ኸኣ ንቐጻሊ ጥራይ ከምኡ ይኹን፣ ጸገም የብሉን። ኣብ ድመጽእ እውን ክንሰብሮ ኢና ነዚ ሪከርድ፣ ጸገም ዝበሃል የብሉን። በቃ ብጣዕሚ ጽቡቕ ትምህርቲ እውን ክንረክብ ሓግዘና ECI ሰንተር ማለት እዩ። ስለዚ ነዚ ዕድል እዚ ብምኽፋቶምሲ ከመስግኖም እደሊ ማለት እዩ። እወ በቃ ንሓቂ ዘረባ ካብ ቀደም ማለት እዩ ዳርጋ ኣብ ቱር ደ ፍራንስ ተዓዋታይ ቀጠልያ ማልያ እየ እደሊ። ካብቲ ቢንያም ሃትሪክ ሰለስተ እዩ ገይሩ፣ ካብኡ ብልጽ ዝበለ ተዓዊተ ክወጽእ እደሊ ቀጠልያ ማልያ ሒዘ ማለት እዩ። ኣይ ሆፕ ፈጣሪ ተሓወሶ ክበጽሕ ኢኻ። እወ፣ እቲ ዕላማ ሒዝናዮ ዝኣተና ቅድሚ ድሮ ማለት እዩ፣ ቅድሚ ኮርሶ ምእታውና ብኣሰልጣኒና ዮናስ ዘካርያስ ዝተዋሃበና መምርሒ ነይሩ። ኣርባዕቴና ቆሪጽና ክንከይድ እዩ እቲ ዕላማ ነይሩ። ልክዕ ከምቲ ዝበለና ኸኣ ዳርጋ እትው ኢልና ነቲ ጸወታ ንኽንመዝኖስ ወላ ሓንቲ ተሸገርና። እትው ምስ በልና ልክዕ ነንብብ ኮርሶ ተባሂልና፣ እቲ ቦታ ብርትዕ ብርትዕ ዝበለ ክሮኖ ጌርናሉ ኔርና። ብክሮኖ ክንፈርዶ ኣይከኣልናን። ምኽንያቱ ናይ ሮድ ስለ ዝኾነ ማለት እዩ። ሽዑ ግን ከምዚ ወላ ሓንቲ ኣይተሸገርናን፣ በቃ ብቕዓት ኢና በሊጽናዮም፣ ወላ እንታይ ክርድኣኒ ኣይከኣለን። ኣብ ውሽጢ ሸውዓተ፣ ድሕሪ ሸውዓተ ዙርያ ገለ እዩ እቲ መጥቃዕቲ ተባሂልና። ንሕና ግን ኣብ ውሽጢ ካልኣይቲ ዙርያ ድሕሪ 20 ኪሎ ሜተር ኢና እቲ መጥቃዕቲ ጌርናዮ። መጀመርያ ኣነን ሴምን፣ ንሆምን ጆስን ክገብሩ ኢና በብኽልተ ኢና ክንከይድ ተማኺርና ኣብቲ ኮርሶ ማለት እዩ። ግን ልክዕ ዳርጋ ከምቲ ተማኸርናዮ ኣይኮነትልናን። ከምዚ ንሆምን ፈዝየን ገብሩ ነይሮም፣ ግን ክሰድዎም ኣይከኣሉን ናብቲ መጀመርያ ማለት እዩ። ሓደ ናይ ኢትዮጵያ ዝነበረ ማለት እዩ፣ ንዓይን ንሴምን ማራ ሸግረና ነይሩ፣ ሰምዓና ነይሩ ክንዛረብ ከለና። ስለዚ ኣነ ሒዘ ይተርፍ ማለት እዩ። ኣነ ምስ ተረፍኩ ምሳይ ይተርፍ፣ ሴም ምስ ፍዜ ይኸይድ ማለት እዩ። ሓደ ናይ ሳውዝ ኣፍሪቃ ሒዞም ይኸዱ። ዳርጋ ተጋማሚዓ ሽዑ ነጢረ፣ ካብኣ እየ ነጢረ ከይደ፣ ካብታ መበል ሻድሸይቲ ግሩፖ። ወላ ሓንቲ ተሸገርኩ ናብኦም ክኣቱ። ጆሲ ናይ ኣጋጣሚ ክሰድዎ ኣይከኣሉን፣ በበይንና ስለ ዝኾንና ማለት እዩ። ክሰድዎ ኣይከኣሉን። ኣነ ነጢረ ሕወሶም ንዑ። ኣርባዕተ ንኸውን ነቲ ናይ ሳውዝ ኣፍሪቃ ሽዑ ስካቶ መጽያ መኪና ገለ ክትብሎ ምስ መጸት ስካቶ ገብር ኣነ ማለት እዩ። ሽዑ ስካቶ ምስ ገበርኩ መልእኽቲ ከይሰምዐ ገዲፍዋ ናባይ መጽእ። ኣነ ከም ዝደኸምኩ ሽዑ እገድፎ ማለት እዩ፣ ትም ኢሉ ኸይድ። ሽዑ የናስ ወላ ከማን እንታይ ትገብር ኣለኻ? ንምንታይ ሰድክያ? ኣልግቦ ገለገለ ኢሉኒ። ሽዑ ይዘውር እሞ ብድሕሪኡ ኣርሲና ሰለስቴና ስካቶ ንገብረሉ ገለ ብሎ ማለት እዩ። ሓሳብ ጽቡቕ ተቐቢልዋ፣ ሃራ ኢሉ ተጸቢና። ክሳብ ቁሩብ ዳርጋ 5 6 ኪሎ ሜተር ገለ ክሳብ ድኸይድ ተጸቢናያ። ከይዱ ኸኣ ከምቲ ድሓሰብናዮ ደኺሙ ማለት እዩ። ብድሕሪና ሰለስቴና ብሓንሳብ መጥቃዕቲ ጌርናሉ። ክቋጻጸሮ ኣይከኣለን መጥቃዕቲ፣ ሰለስቴና ከድና። ካብኡ ኸኣ ሰለስቴና ንዕወተሉ ክኢልና ማለት እዩ። እንድዒ ዳርጋ ሓቂ ዘረባ ወላ ሓንቲ ሓደሸናን፣ እቲ ደይሓደሸና ምኽንያት ከኣ፣ ጽቡቕ ዝኾነ ኣቀባብላ ገይሮምልና፣ ከምኡውን ዓበይቲ ኣሕዋትና በዓል ሜሮን ተሸመ ምሳና እዮም ከይዶም ኣሊና ነይሮም ጽቡቕ። ካልእ ከም በዓል ሚልክያስ ገለ ገይሾም ፈልጡ እዮም፣ ብዙሓት ድገሹ ነይሮም እዮም። ስለዚ ብኸምኡ ወላ ሓንቲ ኣይሓደሰናን፣ ወላ ሓንቲ እቲ ዝቐሰምናዮ ከኣስ ዘይግበር ነገር ከም ዘየለ ማለት እዩ። በቃ ሓንቲ ብሓፈሻ እቲ ዝነበረ ውድድራት ምናልባት ኣነ ፈለማ ተመኩሮ እዩ፣ ግን ምስቲ ኣብ ብሽክለታ ዓለም ዳርጋ ብዙሕ ዓመታት ገይረ እየ። ቶታሊ ዳርጋ 25 ዓመት ገይረ ኣለኹ ማለት እዩ። ሓፈሻዊ እቲ መጀመርያ ቁሩብ ከም ክሳይ ክስምዓካ ይኽእል እዩ። ደሓር ግን፣ ምኽንያቱ ምስቲ ዝነበረካ ተመኩሮ ብዙሕ ክሳይ ዝኸውን ነገር ኣይኮነን። እሱ ስለ ዝኾነ እዩ ኸኣ ኣብቲ ዝነበረ ኩነታት ብዙሕ ኣይተጋየሽኩን። ዳርጋ ጽቡቕ ሪዛልት ኣምጺና ኢለ ኸኣ ክዛረብ እኽእል ማለት እዩ። ብሓፈሻ ሕጂ እቲ ኩነታት እዩ ዝድርቶ እምበር፣ እተን ተቐዳደምቲ ኣብቲ ፖተንሻል ናትና ኣዝየን ንፉዓት እየን። ካልኣይ ነገር ናይ ክገብራ ዓቕሚ ድሌት እውን ኣሎ ዝያዳ ማለት እየ። ምኽንያቱ ኣብቲ ሃገራዊት ጋንታ ኣለኽን እንድሕር ደኣ ኢልካየን ኩሉ ግዜ ነታ ሰንደቕ ዕላማ ዝያዳ ስለ ዝጎያ ኩሉ ግዜ ሞራለን ዝያዳ ሓፍ ዝበለ እዩ። ምናልባት ኣብዚ እቲ ዝግባኣና ትሬኒንግ ሰሪሕናሉ ኢና፣ ተዳሊና ኢና። ማለት ኣነ ብዙሕ ዝጠራጠረሉ ምኽንያት ኣይነበረን። ማለት እቲ ኩሉ ዝግባኣና ስራሕ ሰሪሕና ኢና። ኣብኡ ከድካ ግን ስለ ዝሰራሕኻ ጥራይ ዝመጽእ ነገር ኣይኮነን። ምናልባት ከጋጥመካ ዝኽእል ኣክሲደንት ነገር ኣሎ። ዝኾነ ነገር ናይ ስፖርት ሲ ኩሉ ነገር 100 ሚእታዊት ክትህቦ ኣይትኽእልን ኢኻ። እቲ ዝነበረ ኩነታት ግን ምስቲ ናተን ኒሕን ሓቦን ተሓዊስዎ ነቲ ዝነበረ ውድድራት ዳርጋ ብምሉእ ተቖጻጺረንኦ እየን ነይረን። ምኽንያቱ ሲ ኣብቲ ዝተዋሃበና ኩሉ መደባት ዳርጋ ብምሉእ እቲ ዝነበረና ወርቂ ኣምጺና ኢና። ቶታል ሓደ ትሽዓተ መዳልያታት እተን ደቂ ኣንስትዮ እየን ኣምጺኤን። ኣብ ታሪኽ ደቂ ኣንስትዮ ከኣ እዚ ዘይነበረ እዩ፣ ሓድሽ ታሪኽ እዩ። ምኽንያቱ ኣነ ሓድሽ ታሪኽ ብሽመይ ምጽሓፉ ኣነ ደስ ብለኒ፣ ንዝያዳ ንክሰርሕ ዝያዳ ይተባባዕ ማለት እዩ። ዝያዳ ነቲ ህዝቢ ከኣ ካብዚ ንላዕሊ ሰሪሐ፣ ምናልባት ንእሽተይ እቲ ዝሰራሕክዎ ዝያዳ ሰሪሐ ከኣ ጻምኡ ክኸፍሎ ከኣ በቃ ዕድመን ጥዕናን ይሃበኒ እየ ዝብል ማለት እዩ። ምናልባት እቲ ናይ ምውጻእ ከምዚ ትብልዎ ዘለኹም እዩ። ብሓፈሻ እተን ኩለን ተወዳደርቲ ኣብ ደገ ከይደን ዝወዳደራ ፕሮፌሽናል ተወዳደርቲ እየን። ንሕና እዚ ዓይነት ፖተንሻል እናሃለወና ከሎ ኮንታክት ምስኣቶም የድልየና። ምኽንያቱ ንሕና ተጻወትና ኣበይ ደረጃ ክበጽሓ። ምኽንያቱ ኣነ ሓንቲ ከም ኣብነት ክጠቕሳ ምናልባት ኣብቲ ዝነበረ ናይ ዕጫ ናይ ክሳይ ንሕናስ ናይ ደቂ ኣንስትዮስ ዳርጋ ከምዚ ዘለና ኣብ መበል 13 ተሰሪዕና ማለት እዩ። ብደረጃናስ ትሒትና ከም ዘለና ኣብ ተሳትፎ ከም ዘይነበረና እዩ ዘርእየካ። እዚ ዓይነት ፖተንሻል እናሃለወና ከሎ ግን ከምዚ ዓይነት ክሳይ ይስምዓካ ማለት እየ። ንሕና ብደቂ ተባዕትዮ ቀዳማይ እናሃለወና ከለናስ ብደቂ ኣንስትዮ ከዓ እሞ ከዓ ዓቕሚ እናሃለወና ከሎ ብሰንኪ ስታፌ ከምኡ ዓይነት ከጋጥም ከሎስ ምሻለካ ይስምዓካ። ንሕና እንተ ደኣ በዚ ዘለዎ ቀፂልናሉ ናብ ዝኾነ ቱራት እንድሕር ደኣ እታ ሃገራዊት ጋንታ ከይዳ ከዓ ፕሮፌሽናል ክንኮነሉ ዘይንኽእል ምኽንያት ወላ ሓደ የለን። ምኽንያቱ ነተን ፕሮፌሽናል እንድሕር ንስዕረን ኣለና ኮይና ባይታ ስለ ዝረኽባ ዘለዋ እየን እምበር ካብተን ናህና ተቐዳደምቲ ይበልፃ ማለት ኣይኮነን። ምኽንያቱ ዝበልፃ እንድሕር ኮይነን ኣብቲ ባይታ ስለ ዝተረኣየ ነቲ ሪዛልቲ እተን ናህና እየን ኣምፂአንኦ። ሕጂ ኣብ ከምዚ ፀቒጥና እንድሕር ደኣ ሰሪሕና ዝያዳ ከምቲ ናይ ደቂ ተባዕትዮ ዘለውና ፕሮፌሽናላት ክንገብረሉ ዘይንኽእል መንገዲ የለን። እዎ፣ እቲ ናይ ምፍራይ ምናልባት ቁሩብ ድኽመታት ኣለና። ምናልባት ሕጂ ኣነ ክሪኦ ከለኹ ዋላ ኣብ ናይ ደቂ ኣንስትዮ ከምዚ ክገልፆ ዝፀናሕኩ ኣብ ናይ ደቂ ተባዕትዮ ክትሪኦ ከለኻ ዳርጋ ኩለን ተወዳዲረናና እየን። ምኽንያቱ ንሕና በቲ ዘለና ተመክሮ ኢና ንስዕር ዘለና እምበር ኩለን ሃገራት ማዕረ እየን ዝውድኦ ዘለዋ። ሕጂ እቲ ናይ ርእሲ ስራሕ እዩ ብኣና ዝስራሕ ዘሎ እምበር በቲ ዓቕሚ ደረጃ እንድሕር ርኢኻዮስ ኩለን ኬንያ ከይተረፉ እዮም ወዲኦሞ ነቲ ውድድራት። እዚ ሕጂ ንዓና ስግኣት እዩ። ክንሰርሕ ክንጎይ ከም ዘለና እዩ ሓደ መልእኽቲ ዝውህበና። ምኽንያቱ እዚ ንሕና ሎሚ ዓመት ስዒርናዮም መፂና ኣለና፣ ፅባሕ ግን ከደቁሱና ክእሉ ድዮም? ንሕና ግን ሎሚ በዚ ዓወት እዚ ከይተዛነና ፅባሕ ክንወፍር ኣለና ንስራሕ ማለት እዩ። ኩላትና ብሓፈሻ ብዛዕባ ናይ ኣሰልጠንቲ ዝበልካዮ ከዓ ብዙሓት ኣሰልጠንቲ ኣለዉ። ምኽንያቱ ከምዚ ዓይነት ኩሉ ግዜ ሰብ ከይፈተንካዮ ሪዛልት ክትረክብ ኣይትኽእልን ኢኻ። ካብ ብዙሕ ተመክሮኻ ከዓ ዝያዳ ሓድሽ ገጽ እንድሕር መጺኡ፣ እንድሕር ተፈቲኑ ከዓ እቲ ሪዛልት እንዳዓበየ ይኸይድ፣ ዝያዳ ንበዝሕ፣ ሼር ኮይና እንድሕር ሰሪሕና ከዓ ዝያዳ ነቲ ሃገር ከነዕብያ እምበር ካብቲ ዘላቶ ንላዕሊ ኢና ክንውስኸላ ንኽእል። ኣነ በዚ ኣጋጣሚ ነቶም ከምዚ ናተይ ዕድል ዘይረኸቡ ኣሰልጠንቲ ዕድላት ክፍጠረሎም፣ ብሓፈሻ እቲ ሃገራዊ ፌደሬሽን ቆላሕታ ክገብረሎም የድላዎ ማለት እዩ። ምናልባት ኣነ ከም ሳይሞን ማለት እየ፣ ቀጻልነት ክህልዎ እንድሕር ኮይኑ ንሕና ዝያዳ ክንሰርሕ ጥራይ እዩ ዘለና። ምኽንያቱ ክንሰርሕ እንድሕር ኮይንና ካብ ውድድራት ዝያዳ ክስራዕ ክኽእል ኣለዎ። ኣብ ሃገርናስ ዕረፍቲ ክህሉ የብሉ። ምኽንያቱ ውድድራት የብልናን ንሕና። ውድድራት ሓፂር ውድድራት እዩ ዘሎ። ምኽንያቱ ነቶም ተቐዳደምቲ ኣምፂእኻ ሰሪሕኻ ኢኻ ትፈጥሮም ዘለኻ እምበር እንተ ደኣ ውድድራት ቀጻሊ ውድድራት ኣሎ ኮይኑ ግን እዞም ተቐዳደምቲ እዚኣቶም ዝያዳ በሊሖም እዮም ዝጸንሑልካ። ምስቲ ንስኻ መጺእኻ ትውስኸሎም ከዓ ዝያዳ ውፅኢት ከነምፅእ ንኽእል። ምኽንያቱ ነቲ ዘለና ኣብ ኣፍሪቃ ደረጃና ክነዕቢ ንኽእል። ካልኣይ ብዙሓት ፕሮፌሽናላት ከዓ ከነፍሪ ንኽእል። እዚ ሕጂ ዝያዳ ጸቒጥና እንተ ደኣ ሰሪሕናሉ ዝያዳ ኣድማዕቲ ክንከውን ኢና ድብል ግምት ኣለኒ ማለት እዩ። ሻምፒዮን ኣፍሪቃ ሎሚ ዓመት ከምቲ ኩልና ዝረኣናዮ ወይ ኩልና ተዓዘብናዮ እቲ ፀወታ ኣዝዩ ክሕይል ምዃኑ ካብ ኣግኡ ፍሉጥ እዩ ነይሩ። ዝበዝሓ ጋንታታት ዝያዳ ዝተዳለዋሉ እዚ ኢኖስ ፕሮጀክት ዝተባህለ ከዓ ኣብ ኣፍሪቃ ሓድሽ ምትእትታው ገይሩ ይሰርሓሉ ስለ ዘሎ ኣብዚ ክልተ ሰለስተ ዓመት እዚ ፕሮጀክት እዚ ከይቀድመና ዝያዳ እዩ ስክፍታ ዘለና። ዝያዳ ከዓ ስክፍታ ስለ ዝጸንሓና ኢና ነቲ ተኣሽሙ ጌርናዮ። ስለዚ ሓደሽቲ ውልዶ ንኣሽቱ ተጻወቲ ጌርካ ነዚ ሓድሽ ስእሊ ምርኣይ እቲ ዝበለጸ ኮይኑ ይስማዓኒ ነይሩ ዋላ ካብ መጀመርትኡ። ስለዚ ብሓደሽቲ ውልዶ ንኣሽቱ ተጻወቲ ጌርና ንኽንጻወት ዝያዳ ዘደፋፍእ ነይሩ። ኣብ መጨረሻ ከዓ ብሓደ ፕሮፌሽናል ወዲ ሙሌ ጌርካ ከዓ ነቲ ፀወታ ከመይ ጌርካ ተቕልሶ ከመይ ጌርካ ኣብ ረብሓኻ ተውዕሎ ከዓ መፂኡ። ስለዚ ኣብዚ እቲ ዝነበረና ስክፍታታት ዝነበረና ኣኼባ ቀጻሊ ንዘራረበሉ ጸኒሕና ምስቶም ተጻወቲ። እቶም ተጻወቲ ከምቲ ድራኻዮም ናይ ብሓቂ ብምሉኦም ካብ ነንሕድሕድ ዝሓለፉ እዮም። ብጣዕሚ ንስራሕ ውፉያት ብመን ሕራይ ዝሰርሑ ተጻወቲ ስለ ዝኾኑ ኢና እዚ ዓወት ዝረኸብናዮ። ብዝያዳ ከዓ እቲ ምውህሃድ ናይቶም ተቐዳደምቲ እቲ ነቲ ዓወት ከምፅኦ ክእል ማለት እዩ። ኣብዚ ፀወታ እዚ ሕጂ እቶም ደቡብ ኣፍሪቃ ስፔሻሊ ከዓ እቲ ናይ ወዲ ዩጋንዳ እቲ ናይ 200 ሜትር ኣሽሊ እዚ ሰብ እዚ ብጣዕሚ እዩ ሓያል፣ ካብ መጠን ንላዕሊ እዩ ሓያል። እዚኦም ስክፍታ ስለ ዝነበረና ነቲ ፀወታ ባዕልና ክንቅልሶ ባዕልና ክነበርትዖ ንዕኦም ንምድካም ናይ 154 ኪሎ ሜትር ሪስክ ወሲድና ማለት እዩ። ኣብዚ ውድድር እዚ ከምቲ ኩልና ዝረኣናዮ ንዕኦም ንምድካም እዩ ነይሩ እቲ ኩሉ ስራሕ። ኣብ መጨረሻ ከዓ ናይ ብሓቂ እቲ ዘውፃናዮ ትልሚ እቲ ዘውፃናዮ ፕላን ከዓ ኣብ መጨረሻ ስለ ዝኾነልና ከዓ ከምቲ ኩሉ ሓፋሽ ዝረኣዮ ከዓ ኣብ መጨረሻ እታ ወርቂ ብመገዲ ሄኖክ ከም ትመፅእ ጌርና። እቲ ብምሉእ ስራሕ ዝነበረ ሄኖክ ከመይ ገይሩ ኣብ መጨረሻ ኣታክ ገይሩ ይወፅያ ነይራ። ስለዚ ከምኣ ሰሚራትልና ከዓ ኣብ መጨረሻ ብዓወት ወፂና ማለት እዩ። ናይ ብሓቂ ሓደ ነቲ ዕድል ዝያዳ እዮም ክጽበዩ ጸኒሖም። ኣነ ኸኣ ከምዚ፣ ምሽ ሓደ ሓደ ግዜ ትሓልሞ ነገር ኣሎ፣ ከምዚ ዓይነት ስጉምቲ ተትውሰድ፣ ከምዚኣ እንተትኸውን ትብሎ ነገራት ኣሎ። ስለዚ ዝያዳ ቦታ እዛ ጉዳይ እዚኣ ምስ ተጣጣሐትለይ፣ ነዚኣ ምስ ረኸብኩ በቃ ዓይነይ ኣይሓሰኹላን ማለት እዩ። ምኽንያቱ ሻምፒዮን ኤርትራ ኣብ ዓድና ክንመጽእ ከለናስ እቲ ዓለም ዘዛርብ ሄኖክ እዚ ምስዞም ተጻወትቲ እዚኣቶም እዩ ዝውድእ። ኣማኑኤል ገረዝጊሄር ከምኡ፣ ዋላ ሄኖክ ከምኡ፣ ናትና ከምኡ። ስለዚ እንድሕር ምስኦም ዝውድኡ ኮይኖም እዞም ተጻወትቲ እዚኣትና ኣብ ዝኸድዎ ከይዶም ከድምዑ ከም ዝኽእሉ ርጉጽ እዩ ማለት እዩ። ጥራሕ ቦታ ኢኻ ክትከፍተሎም ዘለካ፣ ቦታ ኢኻ ከተርእዮም ዘለካ። ሓደ ዝያዳ ተረባሕቲ ትገብሮም፣ ካልኣይ ነገር ከኣ ሓላፍነት ተሰኪሞም በይኖም ከኣ ልዕሊኦም ክገብሩ ከም ዝኽእሉ ከኣ ዝያዳ ትተኣማመን ማለት እዩ። ምኽንያቱ ኣብ እዞም ዘይተመኮሩ ንኣሽቱ ተጻወቲ ሲርየስ እዮም፣ ኩሉ ግዜ ዕቱባት እዮም ኣብ ጸወታኦም። ኣብ ፕሮፌሽናላት ዝያዳ ብዙሕ ግዜ ዕሽሽን ሸለል ምባል ይረኣይ እዩ። ነቲ ጸወታ ከርክበሉ እየ ዝበሃል ነገር ኣሎ፣ ኣብ ኮንፊደንስ ዝጠፍእ። ኣብዚኦም ግን ከምኡ ዝበሃል ነገራት የለን። 100 ካብ 100 እታ ዝበልካያ፣ እታ ተባሃልካያ ምትግባር ጥራሕ እዩ። ስለዚ ኣብ ርእሲኦም ብጣዕሚ ርእሰ ምትእምማን ነይሩኒ። እወ፣ ብጣዕሚ እዮም፣ ከማን ካብ ዝገርመካ ቁጽሪ በዚሕዎም ናይ ኤርትራ። ምኽንያቱ ንሕና ናይ ማሕበር ቅድድም ብሽክለታ ዓለም ስለ ዝኾንና፣ ካብ ኤርትራ ሽዱሽተ ሰባት ወሲድናስ ኣይምጸገምናን እዮም ዝብሉኻ። ግን ካብ ኩለን ሃገራት ክንመቓርሕ ስለ ዘለና፣ ካብዚኦም ተጻወትኹም ሕጂ ናይ ሰለስተ ናይ ኣርባዕተ መደባት ኣለዎም። ምኽንያቱ ሕጂ ኣብ ኣፍሪቃ እቲ መደብ ኣዝዩ እዩ ገፊሕ ዘሎ። ሓንቲ እዛ ኢነስ ፕሮጀክት ድብለካ ኣለኹላ፣ ደቡብ ኣፍሪቃ መሰልጠኒ ማእከል ኣሎ። ሓንቲ ከኣ ሓዳሽ ኣብ ኬንያ ትምስረት ዘላ ኣማኒ ትብል ሰንተር ኣላ ማለት እዩ። ስለዚ ንተጻወትና ዝያዳ ብዓብዩ ከኣ እቲ ናይ UCI ኣሎ ማለት እዩ። ንተጻወትና ዝያዳ ዕድል ክረኽቡ እዮም። ብምሉኦም ከኣ ኣብ ልዕሊ ተጻወትና ፎካስ ገይሮም ኣለዉ። ዳርጋ ይቀዳደሙሎም ኣለዉ። ካብ ዝገርመካ፣ ኣብ 2025 ትጅምር እዛ ኣማን ትበሃል ፕሮጀክት ኣብ ኤርትራ ዝያዳ ምትእትታው ክትገብር ምዃና፣ ዝያዳ ካብ ኤርትራ ተጻወቲ ክትወስድ ምዃና ከኣ ደቂ ኣንስትዮን ደቂ ተባዕትዮን ቃል ኣትያትልና ኣላ ማለት እዩ። ራእይና ካሊእ ክኸውን ኣሎ፣ ራእይና ካሊእ ክኸውን ኣሎ። እዚኣ ሓንቲ ዓመት ሻምፒዮን ኣፍሪቃ ተጻዊትካ፣ ተዓዊትካ መጺኻ፣ ዕልልን ጣቕዒትን ካልእ መደባት ክንቅይር ደስ ዝብለና። ሓደ ሰንተር ኣብ ኤርትራ እንተዝግበር እቲ ዝበለጸ ምኾነ ነይሩ፣ ዝያዳ መፍረና። ካልኣይ ነገር ከኣ ብብዝሒ ፕሮፌሽናላት ተጻወቲና ዝወጹሉ፣ እዞም ንኣሽቱ ተጻወቲ ብብዝሒ ዝወጹሉ፣ እቲ ሃገራዊ ፌደሬሽን ምስ ዝተፈላለያ ክለባት፣ ምስ ዝተፈላለያ ጋንታታት እንዳተረዳድአ እንተዝሰዶም፣ ዋሕዚ ፕሮፌሽናል ተጻወትና ዝያዳ ምበዝሐ ነይሩ። ምኽንያቱ ሕጂ ኣዝዩ ጸቢብ እዩ ዘሎ። ኣብ ሻምፒዮን ኣፍሪቃ ሓንቲ እዮም ዕድል ዝረኽቡ ዘለዉ። ስለዚ እዛ ዕድል እዚኣ ኣዝያ እዛ ማዕጾ እዚኣ ጸቢባ ስለ ዘላ፣ እዛ ማዕጾ እዚኣ ከመይ ገይራ ትገፍሕ? ዕዮ ክተድልየና እያ እዚኣ ማለት እዩ። እወ፣ ናይ ብሓቂ ኣብዚ ብጣዕሚ ስክፍታ ኣለኒ። ኩልና ንፈልጦ እዩ፣ እዚ ዝሕባእ ወይ ዝሽፈን ነገር ኣይኮነን። ኣብ ዓመት ነካይዶም ዘለና ውድድራት ኣዝዮም ውሑዳት እዮም። ብጣዕሚ ንተጻወትና ውድድር ዝውሕዶም። እዚ ውድድር እዚ ክበዝሕ ክኽእል ኣለዎ። ብሃገር ደረጃ ከም በዓል ዙር ኤርትራ ክተኣታተው ክኽእል ኣለዎ። ዙር ናይ ኤርትራ ጥራሕ ዘይኮነስ፣ እንኮላይ ናይ ሎካል ከኣ ውድድር እንዳካየድካስ፣ እዚ ጸወታ እዚ ክብርትዓሉ ዝኽእል ኣሎ። ኣብቲ ናይ ቀደም ንሕና ንወዳደረሉ ዝነበርና ግዜ፣ ልክዕ ከምኡ ዓይነት ቱር እንተዝካየድ ናይ ውሽጢ ዓዲ ዝያዳ ተጻወትቲ መፍረዩ። ምኽንያቱ፣ ኩልና ከም ንፈልጦስ፣ ንሕና ዙር ኤርትራ ክነካይድ ከለናስ ኣስመራ ባረንቱ፣ ባረንቱ ከረን፣ ከረን ኣስመራ ዓዲ ቀይሕ፣ ኣስመራ ባጽዕ፣ ባጽዕ ኣስመራ፣ ካብ ደቀምሓረ ስጋብ መንደፈራ፣ ካብ ከረን ስጋዕ ደቀምሓረ እዩ ነይሩ እቲ ጸወታታት። ስለዚ ከምዚ ዓይነት ጸወታታት እንድሕር ደኣ ኣተኣታትዩ፣ ተጻወትና ዝያዳ ክተባብዑ፣ ዝያዳ ክበልሑ፣ ዝያዳ ከኣ ኣብ ክእለት ዝተመርኮሰ ሓይሊ ከምጽኡ ስለ ዝኽእሉ፣ ነብሶም እውን ባዕሎም ክፍትሽዋ ስለ ዝኽእሉ፣ ዝያዳ እዚ ከምዚ ዓይነት እንተትጅመር ብውሽጣዊ ዓቕምና፣ ዋላ እቲ ናይ ደገ ምዕዳም ገዲፍና፣ ናይ ውሽጢ ሃገራት ክለባት ከምዚ ዓይነት ውድድር እንተዘካይዳ ዝያዳ ምጸበቐ ነይሩ ኮይኑ ይስምዓና እዩ። ጎብለል ሻምፒዮን ኣፍሪቃ ሃገራዊት ጋንታ ብሽክለታ ኤርትራ ነቲ ድሙቕ ዓወታ ሎሚ ብሓባር ምስ ህዝባ ከተስተማቕር ድሕሪ ምጽናሕ፣ ሕጂ ኣብ መዕረፊ ቦታኣ ኣስመራ ፓላስ የዕሪፋ ኣላ። ናይ ሎሚ ትሕዝቶና ድማ ኣብዚ ክንዛዝም ኢና። ምሳኹም ዝጸናሕና ሰኣላይ ሓበን ሃብቶም፣ ከምኡ ድማ ኣነ ኣሚር ዓሊ ብምዃንና፣ ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገንና ሰላም።